መርሓባ ክቡራት ተዓዘብቲ፣ ከመይ ቀኒኹም? ናይ ሎሚ ጋሻና ፕሮፌሰር ረዘነ ሃብተማርያም፣ ሳይኮሎጂስት፣ ብዛዕባ ሕርቃን ዛዕባ ኢና ሒዝና መጺና ዘለና። መጀመርያ ብስምኩም ኣመስግኖ ፕሮፌሰር፣ የቐንየለይ ስለቲ ዝሃብካኒ ዕድል። እታ ቀዳመይቲ ሕቶይ እምበኣር፣ እንታይ እዩ ሕርቃን? እወ፣ ሕርቃን ንኽንገልጾ መጀመርያ ክንርድኦ ዝግብኣና ኣምር ኣሎ። ንሱ ኸኣ ስምዒት እንታይ እዩ? ሕርቃን ካብቶም ሓደ ስምዒታት እዩ። ስምዒትን ህይወትን እንታይ ይመስል? ስምዒት ወይ ብእንግሊዝ ኢሞሽን ዝብልዎ፣ እታ ቀዳመይቲ ኢ ናይታ እንግሊዛዊ ፊደል ሓይሊ ንዝብል ተስምዕ ክትከውን ከላ፣ እታ ሞሽን ትበሃል ድማ ምንቅስቓስ እያ። ስለዚ ሓይሊ ዝተመልኦ ዘለዎ ምንቅስቓሳት ማለት እዩ። ስምዒት እምበኣር ንነብስኻ ዘፍርሑ ነገራት ብኸመይ ትከላኸል፣ ማሕበራዊ ምውህሃድን ከመይ ጌርካ ከም እትሕጎስን፣ ካብኡ ሓሊፉ ድማ ከባቢኻ ከመይ ጌርካ ከም ትድህስስን ዝሕግዝ እዩ። እዚ እዩ ስምዒት። ብዘይ ስምዒት እምበኣር ምንባር ትርጉም ይስእን ማለት እዩ። ስምዒትካ እንድሕር ዘየለ፣ ስምዒት ተደይብልካ ሓሚምካ ኣለኻ ወይ ድማ ትርጉም የብሉን። ስምዒት ክበሃል ከሎ እምበኣር ፊዚዮሎጂካዊ ግብረ መልሲ ክኸውን ከሎ፣ ኣብ መንጎ ፊዚዮሎጂካዊ ምንቅስቃሳትን ገላጺ ባህርያት ወይ ጠባያትን ንቑሕ ተመክሮ ናይቲ ሰብን ዘሎ ተገባብሮ እዩ ማለት እዩ። ነዚ ኩሉ ድምር እዩ። ብዛዕባ ስምዒት ክንዛረብ እንከለና እምበኣር፣ ባዕዳዊ ስምዒታት፣ ኣካላዊ ኩነት፣ ኣገላልጻ ስምዒታት ከመይ ጌርካ ትገልጾ? ብቋንቋ ዲኻ ትገልጾ? ብገጽካ ዲኻ ትገልጾ? በእዳውካ ዲኻ ትገልጾ? ውሽጣዊ ድፍኢት ወይ ድራይቭ ኣለዎ ማለት እዩ። እምበኣር እዚ ናበይ እዩ ዘምርሓና? ኣረኣእያ ስምዒትን ኣገላልጽኡን ዝብል ነጥቢ ይሕዘና ማለት እዩ። ስምዒት እንርእዮ ካብዞም ዝስዕቡ ምንጭታት እዩ። ድምፂ፣ እቲ ድምፂ ዝወፅእ ካብቲ ሰብ ክንዲ ምንታይ ሓያል፣ ክንዲ ምንታይ ፎኪስ፣ ክንዲ ምንታይ ዓው ይብል፣ ክንዲ ምንታይ ይቐልል። ትሕዝቶ እቲ መልእኽቲ፣ እቲ ዝተሓላለፍ ዘሎ መልእኽቲ ኣብታ እዋን እቲኣ ትሕዝቶኣ እንታይ እያ? ብኸመይ ከ ትርድኣ? ገጻዊ መግለጺታት ብገጽካ ዲኻ ብምንቅስቓስ ዲኻ ትገልጾ? እቲ ቦታን እዋንን ኩነትን ውስኖ ማለት እዩ። እዚ እዩ እምበኣር ስምዒት ብሓፈሻዊ። ስምዒት ብሓፈሻዊ እዚ ካብ ኮነ፣ እቲ ሕርቃን እምበኣር እንታይ እዩ ዝብል ሕቶ ዝሓተትክኒ ንምምላስ፣ ሓደ ካብቶም ስምዒታት ክኸውን ከሎ፣ ሕርቃን በቲ ስምዒታዊ ብሓፈሻ ኦቶኖሚክ ኣራውዛል ዝስዕብን ብብዙሓት ምንቅስቓሳት ናይ ሓንጎል ዝቆጻጸርን እዩ። ሕርቃን መሰረት ህልውናና እዩ ማለት እዩ። እዚ ብዘይ ሕርቃን ህልውናና ጠራጠረ ክኸውን ማለት እዩ። ንፍርሒ ንምብዳህ ክንህሉስ ሕራቓት ክንከውን ኣለና ማለት እዩ። እወ፣ እንታይ ዓይነት ሕርቃን ድሓር ክንዛረበሉ ኢና። ተደይ ሓሪቕካ እሞ ስምዒት እንድዩ። ስምዒት ተደይብልካስ ትርጉም የብሉን። ስምዒትካ ከመይ ትርእዮ፣ ክንደይ ደረጃ ኣለዎ ግን ክንዛረበሉ ንኽእል ኢና። ሕራይ፣ ሕራይ። ንፍርሒ ንምብዳህ ዘገልግል፣ ንጥፍኣት ዘምርሕ እዩ። ስለዚ ሕማቕ ነገር እውን ኣለዎ ማለት እዩ። ሕራይ። ሕጂ ንሕርቃን ብኸመይ ንርድኦ? እወ፣ ንሕርቃን ክትርድኦ በዚ ዝስዕብ ኩነታት እዩ። ቀዳማይ፣ ከመይ ኢኻ ትርድኦ? ንጸላእትኻ እተቕርቦ ስምዒት፣ ምስ ዓመጽ ዝጓዓዝ ወይ ካብ ዓመጽ ተኸቲሉ ዝመጽእ ስምዒት፣ ንኽትከላኸል ዝሕግዝ ወይ ድማ ንኽትሃድም ዝገብር፣ ክትርሕቕ ዝገብር፣ ኣንጻር ፍርሒ ዝኾነ ስምዒት፣ ሕነ ንምፍዳይ ዝግለጽ ስምዒት ክኸውን ይኽእል። ኣብ ጸገም ንኸይትወድቕ መጠንቀቒ ዝኾነካ ስምዒት፣ ምስ ምጥቃን ዝተኣሳሰር ስምዒት፣ ትጥቅኖ ንሓደ ነገር፣ ባህ ዘይብል ስምዒት፣ ዘነድር ስምዒት፣ እትፈርሖ ስምዒት፣ እስኻ ጥራይ ዘይኮነ እቲ ካልኦት እውን፣ እቲ ነቲ ውልቃዊ ጠባይካ ንምክልኻል ተውፅኦ ስምዒት፣ ነብስኻ ንምክልኻል፣ ንምሳኻ ወይ ኣብ ጥቓኻ ንዘለዉ ሰባት ኣጸቢቑ ዘፍርሖም ስምዒት፣ ካብ ጥቕሙ ጉድኣቱ ዘመዝን ስምዒት እዩ። ብኸምዚ ኢና ንርድኦ። እምበኣር እንታይ እዩ ዘረድኣና? ፍርሒ ዝበሃል ገፊሕ ከም ምዃኑ፣ በዘን ሕጂ ሕጽር ኢልና ንዛረበን ዘለና ዘይውዳእ ኣዋርሕ ወሲድካ እውን ክትገልጾ ኣሸጋሪ ዝኾነ። ስለዚ እዚ እንታይ እዩ ዘርኢ? ንሓደ ሰብ ዘፍርሖ ነቲ ሓደ ኣየፍርሖን፣ ነቲ ሓደ ንፍርሒ ንሕርቃን ዝደፍኦ ነቲ ካልእ ሕርቃን ካይደፍኦ ይኽእል እዩ። መጠነ መልስና፣ ግብረ መልስና ይፈላለ እዩ ማለት እዩ። እዚ ኩሉ ይኹን እምበር፣ ሕርቃን ማለት ጽልኢ፣ ኲናት ወይ ዓመጽ ማለት ኣይኮነን። ምናልባት ምስኡ ካየዋሃድዎ ሰባት፣ ምስ ዓመጽ፣ ምስ ኲናት፣ ምስ ጽልኢ ርክብ የብሉን ሕርቃን። ሕራይ። ዳርጋ ልዕሊ 10 ዝኾኑ ነጥብታት ኢኻ ኣቢልካ ዘለኻ። ስለዚ ሕርቃንሲ መዓስ እዩ ጸገም ዝኸውን? ወቅድሚ ኣብቲ ሕርቃን መዓስ እዩ ጸገም ዝኸውን ምዝራብና፣ ጉጉይ ኣተሓሳስባ ብዛዕባ ሕርቃን ኣሎና። ገሌና ሰባት እንታይ ንብል? ሕርቃን ሕማቕ ይብሉ። ገሊኦም ከዓ ሕርቃን ጽቡቕ ይብሉ። ገለገለ ሰባት ድማ ሕርቃን ሕማቕ ዝኸውን ዓው ኢልካ እንድሕር ተዛሪብካ ወይ ግብረ መልሲ ተሂብካ እዩ። ገሊኦም ከዓ ጉጉይ ኣተሓሳስባ ዘለዎም እንዳዓበኻ ክትከይድ ከለኻስ ሓራቕ እንዳኾንካ ኢኻ ትኸይድ እዩ። በቲ ቀዳመይቲ መግለጺተይ እንድሕር ርኢኽዮ፣ ሕርቃን ጽቡቕን ሕማቕን ኣለዎ። ጽቡቕ እዩ፣ ሕማቕ እዩ። ስለዚ ሕርቃን ሕማቕ እዩ ኢልካ ክትድምድም ኣጸጋሚ ይኸውን። ሕማቕ ዝኾነሉ እዋን ኣሎ፣ ነብስኻ ትከላኸለሉ ዝሕግዘካ እዋን እውን ኣሎ። ሕርቃን ጽቡቕ እዩ ክትብሎ ከዓ፣ ንኣብነት ግብረ ስጋዊ ዓመፅ ንጓል ኣንስተይቲ ክትገብር ከለኻ ሕርቃን ኣሎ ካብቲ ውሽጢ። እዚ ጽቡቕ እዩ ክትብሎ ከዓ ኣጸጋሚ እዩ። ስለዚ ናብ ሕርቃን ንክልቲኡ ነገር እዩ። ደምዲምካስ እዚ እዩ ትብሎ ኣይኮነን፣ ክልቲኡ ዝሓዘ እዩ። ንክልቲኡ መዛዚንካ ምስ ዓበኻ ኢኻ ቀልጢፍካ ቆለጭ ቆለጭ ትብል ዝበሃል ግጉይ ኣተሓሳስባ እዩ። ብጣዕሚ ትሓርቕ መንእሰይ ከለኻ እዩ። መንእሰይ እዩ ዝያዳ ትሓርቕ። እንዳዓበኻ ክትከይድ ከለኻ እቲ ረኣያኻ፣ ኣመለኻኽታኻ፣ ኣናላይዝ ናይ ምግባርካ፣ እናሰኸንካ። ኮንሽስ እንዳበሰልካ፣ እንዳሰኸንካ ኢኻ ትኸይድ። ዋላ እኳ ገሊኦም ዘይሰኹኑ እንትኾኑ። ገለ ሰባት ከምኡ ኢሎም ዝኸዱ ክህልዉ ይኽእሉ እዮም። ብሓፈሻዊ ግን ስኽነት ትመጽእ ወይ ምስ ምዕባለ፣ ምስ ዕብየት እዩ። ስለዚ ጉጉይ ዝኾነ ኣተሓሳስባ ኣለና። እምበኣር ሕርቃን እታ ዓው መዓስ ክትብል የብልካን ትብል ከ? ውሒጥካዮ ዲኻ ክትከይድ ሕርቃን? ሕርቃን ሕማቕ ዝኸውን ዓው ዓው ትብል ትኾንካ ትብል። እወ፣ ሕርቃን ሕማቕ ዝኸውን ብግልጺ ምስ ትገልጾ እዩ። እዚ ግን ሓሶት ዝገብሮ እንታይ እዩ? 10 ካብ 100 ካብ ሰባት ጥራይ እዮም ዝገልጽዎ። መብዛሕትኦም ኣይገልጽዎን እዮም። ንሕርቃን ይውሕጥዎ እዮም። ሕርቃንሲ ብሰሓቕ ክምለስ ይኽእል እዩ። ብፍሽኽታ። ኣብ ውሽጠይ እንታይ ይስምዓኒ ኣሎ ካልእ ሕቶ እዩ። ንዓኺ ዘርእየኪ ገጻዊ ምልክታት ኢልና ኣካላዊ ግልጽ ንዓኺ ንኸየርእዮ ሸፊነ ፍሽኽ ክብለኪ ክእል እየ፣ ስጋዕ ዕድል ዝረክብ ነቲ ግብረ መልሲ ንምሃብ ማለት እዩ። ስለዚ ኩሉ ዝግለጽ ጥራይ ኣይኮነን ሕርቃን። ሕራይ ዘይግለጽ ገለ ይበዝሕ። ሰባት ከዓኒ መታን እናብርሃልና ክኸይድ፣ ሕርቃኑ ኣብ ከብዱ ስለ ዝገብሮ እዩ ኣብዚ ሕማሙ በጺሑ ወይ ኣብዚ ሕማማ በጺሓ እወ። ዝብሉ፣ ስለ ዘይገልጽ፣ ስለ ዘየተንፍሶ እወ። ይብሉ። ክንሪኦ እንዲና ቀስ እንዳልና ኣብቲ ዘረባና እንታይ ሕራይ፣ ከመይ መሲሉኪ? ሕራይ ንኸ- ዝዓቑሩ ኣለዉ፣ ዘይዓቑሩ ኣለዉ። ሕርቃን ግን ኣሎ። ብኸመይ ይግለጽ እዩ ሕጂ ሕራይ። ንዛረበሉ። ንኺድ። ሕርቃን መዓስ እዩ ጸገም ዝኸውን? ሕርቃን ጽቡቕ ኢልና። መዓስ እዩ ጸገም ዝኸውን? ብመጀመርያ ከም ዝሓረቅካ ብኸመይ ትፈልጥ? ሰባት ከም ዝሓረቁ ኣይፈልጡን እዮም መብዛሕትኡ ግዜ። ድሓር ምስ ኮነ እቲ ሕርቃን እዮም ዝፈልጥዎ። ገለ ሰባት ብዝኾነ ነኾን ነገር፣ ብቐሊል ነገር ምስ እትሓርቕ ሕርቃን ጸገም እዩ ዝብሉ ሰባት ኣለዉ። ገለ ድማ ብኣንጻሩ ሕርቃን ኣብ ህይወትካ ንዘጋጥሙ ነገራት ንምክልኻል ስለ ዝሕግዘካ ሕርቃን ጸገም ኣይኮነን ዝብሉ ኣለዉ። ምኽንያቱ ናይ መከላኸሊኻ እዩ። ፍርሒሲ ሓደ መከላኸሊ እዩ። ነቲ ፍርሒ ክትብድህ ከዓ ሕርቃን ኣለዎ ምስኡ ማለት እዩ። ስለዚ እንድሕር ምልክት ናይ መከላኸሊ ኮይኑ ሲ ጸገም ኣይኮነን ሕርቃን ማለት እዩ። ስለዚ እንታይ እዩ ዘርእየና ኣብዚ? ሕርቃንሲ ንቡር ምዃኑ እዩ። ዋላ እኳ ኣሉንታዊን ኣውንታዊን ገጻት ተልይዎ ንቡር እዩ። ዘይሓርቕ ሰብ ድማ የለን ማለት እዩ። ኩላና ንሓርቕ ኢና ማለት እዩ። መዓስ፣ ከመይ፣ ብኸመይ ከንገልጾ እዩ። ይኹን ደኣ እምበር ኩሎም ሰባት ሓደ ዓይነት ደረጃ ሕርቃንን ከይህልዎም ይኽእል እዩ ማለት እዩ። እምበኣር ሕጂ ናበይ እዩ ዝመርሓና እዚ? ኣብቲ ሕርቃን ደረጃታት ኣለዎ ዝብል ሕቶታት እዩ ዝመፀና ማለት እዩ። ከምቲ ዝበልክዮ ሰባት ብግልፂ ዝዛረብዎ ኣለዉ፣ ዝዓቑርዎ ኣለዉ፣ ኣገላልፅኦም ማለት እዩ። ግን ናህሪ ኸ ኣለዎ። መዓስ እዩ? እንታይ ዓይነት ደረጃ ምስ በጻሕካ ኢኻ ቀልጢፍካ ግብረ መልሲ ትህብ ወይ ደንጒኻ ግብረ መልሲ ትህብ? እንታይ ዓይነት ባህርያት ከም ዘለካ እዩ እያ ትመፀልና። ሕራይ። እምበኣር ሕጂ ኣብታ ቅድም ዝሓተትክያ እወ። መዓስ እዩ ሕማቕ ዝኸውን እንድሒልካ ደረጃታት ኣለዎ በል። ብመጀመርያ ንስኻ ንርእስኻ ሕርቃን እንታይ ምዃኑ እንታይ ከም ዘይኮነ ክትርዳእ ክትክእል ኣለካ። ሰባት ብዙሕ ግዜ ኣየናይ ሕርቃን ኣየናይ ሕርቃን እንታይ ምዃኑ ነዚ ዝሕግዘና ሜላታት ኣለዉ። እዚ ናይ ሕርቃን ስምዒት ዝደጋገም ድዩ ዘይደጋገም? ሓንሳብ ሓሪቕካ ጠጠው ድብል ድዩ ወይስ መዓልታዊ ዝመፀካ እዩ? እቲ ስምዒትካ ኣበየናይ ደረጃ ይርከብ? ቶክሲክ ድዩ? ሓያል ድዩ? ፍኹስ ዝበለ እዩ? ሓያል ድዩ ወይስ ፈኩስ እዩ ዝብል ነገር የምፅእ። ከመይ ጌርና ኸነለልዮ እዚ ሕርቃንና ሲ ሓያል ምዃኑ ወይ ድማ ፍኹስ ዝበለ ምዃኑ? እታ መጀመርያ ክሳብ ክንደይ ዲኻ እትሓርቕ እያ ንበል። ኣብ ዝሓለፈ ወርሒ ክትንቀሳቐስ ከለኹ ወይ ኣነ ክንቀሳቐስ ወይ እቶም ካልኦት ዝሰምዑና ዘለዉ ንክንደይ ግዜ ሓሪቐ ኢልካ ክትሓትት ኣለካ። ኣብ ዝሓለፈ ወርሒ ንክንደይ ግዜ ሓሪቐ እየ? ሓንቲ ትመፅእ መልሲ ኣይሓረቕኩን። ብግዲ ክትሓርቕ የብልካን ኣብታ ወርሒ እቲኣ። ካልኣይ ዝመፅእ ክሳብ ሓደ ወይ ክልተ ብሰሙን ወይ ሰለስተ ኣርባዕተ ብሰሙን ወይ ከዓ ሓሙሽተ እንድሕር ኢሉ እዚ ጥዑይ ሕርቃን ይበሃል ወይ ጥዑይ ነድሪ ይበሃል። ካብ ሓደ ስጋዕ ክልተ ኣብ መዓልቲ፣ ክልተ ስጋዕ ሰለስተ መዓልቲ፣ ኣርባዕተ ስጋዕ ሓሙሽተ፣ ሽዱሽተ ስጋዕ 10፣ 10 ንላዕሊ መዓልቲ እንድሕር ሓሪቕካ ግን ሕርቃን ካብ መጠን ንላዕሊ ምሳኻ ኣሎ ማለት እዩ። ተወንዚፍካ ኣለኻ ማለት እዩ። ስለዚ እዚ እዩ እቲ ፍልልይና፣ እቲ ኢንተንሲቲ፣ እቲ ዘለካ ሕርቃን ክንዲ ምንታይ ተደጋጋሚ እዩ፣ ኣበየናይ ደረጃ ኣሎ። ካልኣይ መጠነ መርዛም ሕርቃንካን ከመይ ጌርካ ኢኻ ትግምግሞ? ካብቶም ሕርቃንካ ሲ መርዛም ኢልናዮም፣ ቶክሲክ ትበሃል፣ ከመይ ጌርካ ኢኻ ትግምግሞ? ኣብቲ መጀመርያ ንእስነትካ ብጣዕሚ ኣጸጋሚ እንዳኾነ እዩ ዝኸይድ ሕርቃን። ከምቲ ዓንተወይ ዝበልኩ ግን እንዳዓበኻ ክትከይድ ከለኻ እንዳዛሓልካ ትኸይድ ማለት እዩ። እምበኣር ንእሽቶ እንተኾንካ ብዙሕ ክትኾካ ነገር ኣለካ ማለት እዩ። እቲ መነባብሮኻ ወላ እቲ ዘለካ ተመክሮታት ንምእላይ ነቲ ሕርቃን ንእሽቶ ስለ ዝኸውን ቀልጢፍካ ናይ ምኻድ መርዛዊ ሕርቃን ክህልወካ ይኽእል እዩ ማለት እዩ። ነዚ ካልእ ዝመጽእ ነጥቢ ኣብዚ እዋን እዚ ደረጃታት ንኽንፈልጥ ስምዒታዊ ዲኻ ወይስ ኣይኮንካን? ስምዒታዊ ዝብል ቃል ተምፐራመንት ዝብል እዩ። እዚ ድማ ካብ ትውልዲ ካብ ዘርእኻ ትወርሶ እዩ። ባዕልኻ ትገብሮ ይኾነ። ክልተ ንኽቱር ሕርቃን ዘቃልዑ ተምፐራመንትስ ኣለዉ። ሓደ ኢምፓልሲቭ ትኾንካ፣ ድልየትካስ ሎሚ እንተ ደይ ኮይና ሞይተ ርከብ ማለት እዩ። ንጽባሕ ደይ ትብል። ዝኾነ ድልየትካስ ሕጂ ሕጂ ከተርውዮ ክትክእል ኣለካ። ሕጂ ጽባሕ የለ፣ ሰዓታት የለ። እቲ ካልኣይ ኤክሳይታቢሊቲ ንብሎ እዩ። ክንዲ ምንታይ ኤክሳይትድ ኢኻ? ክንዲ ምንታይ እቲ ሕርቃንካስ ቀልጢፉ ትንድር ዲኻ ዝብል እዩ። እዚኦም እምበኣር ሓደ ብመሰረታዊ ካብ ወለድኻ ተምጽኦም፣ እቲ ከባቢኻ ዘደንፍዓልካን እዩ ማለት እዩ። ካብ ዘገርም ነገር ግን እዞም ክልተ እዚኦም፣ እዞም ክልተ ዝበልክዎም መርዛዊ ነገራት ምስ ዕድመ እንዳሓወደሉ እዮም ዝኸዱ። ከምቲ ዓንተወይ ዝበልኩ እንዳዓበኻ ሃንድል እናገበርካ እዮም ትኸይድ። እዚ ሓፈሻዊ ተርእዮ ናይ ወደቂ ሰባት እዩ። ግን ዘይበልየሎም ሰባት ክህልዉ ይኽእሉ እዮም፣ ኤክሰፕሽናልስ ማለት እዩ። ካልእ ንኽትጽለል ዕድል ኣሎካ ድዩ? ኣብቲ ዘለኻዮ ከባቢስ ዝትኹትኸካ ነገር ኣለካ ድዩ? እቲ ከባቢኻ ተኹታኹ ድዩ? እዚ እውን እንድሕር ዝትኹትኽ ኮይኑ ንኽትሓርቕ ዘለካ ዕድል ገፊሕ እዩ። ንህይወት ብጉጉይ ኣጠማምታ ኣረኣእያ ዲኻ ትጥምታ ነዛ ዓለም? ንህይወትሲ እቲ ፊሎዞፊ ኦፍ ላይፍ ናይ ህይወትካ ብኸመይ ኢኻ ትሪኣ? ብጌጋ ዲኻ ትሪኣ? ብኻልእ? ስለዚ ሕርቃን ከከም ኣረኣእያኻ እዩ ዝበሃል። እቲ ንዓኺ ዘሕርቐኪ ንዓይ ከየሕርቐኒ ይኽእል እዩ። እቲ ነቲ ሓደ ንኹልኹም ዘሕርቐኩም ንዓይ ከስሕቐኒ ይኽእል። ስለዚ ከከም ኣረኣእያኻ እዩ። እቲ ዘጋጥመካ ነገራት ወይ ዘጓንፈካ ኩነታት ጥራይ ኣይኮነን ዘሕርቐካ ማለት እዩ። እቲ ዘጓንፈካ ነገራትን እቲ ዘሎ ኩነታትን ዘሕርቐካ ነይሩ እንተዝኸውን በይኑ እዚ ኣይምኾነን ነይሩ። እንታይ ደኣ ነቲ ኩነታትን ነቲ ዘጋጥመካን ብኸመይ ትሪኦ? ብኸመይ ትትርጉሞ? ኣብቲ ኣረኣእያን ኣብቲ ተረጓጉማን ናይቲ ኩነት ኢና ንበኣስ ዘለና። እዚ ኣነ ነዛ ኩነታት ዘላ ሕጂ እንድሕር ጽቡቅ ገይረ ርእያ ኣይሓርቕን እየ ማለት እዩ። ነዛ ኩነት፣ ነታ ሓንቲ ኩነት እያ ንዓይን ንዓኽን ኤክስፖዝ ገይራሃና ዘላ። ስለዚ ብኸመይ ንርዳእያ? ስለዚ መብዛሕትኡ ክንሪኦ ዘለና እቲ ሰብ ነቲ መልእኽቲ ዝህቦ ግብረ መልሲ እዩ። ንበል ንግሆ ንግሆ ብድድ ክትብል ከለኻ ንኽፍኣትን ንተንኮልን ተዓጢቕካ ዲኻ ትስእ? ሎሚ ጽቡቕ ኣይክረክብን እየ ኢልካ ዲኻ ትትስእ? ውጻይካ ወይ ንብጾትካ ወይ ንሰብኣይኪ ወይ ንሰበይትኻ ኣይትኣምኖምን ዲኻ? ሰባት ካይብለጹለይ ጥራይ ኢልካ ምክልኻል ዓበየት ጠባይ እንተልዩካ፣ እዝን ከምዝን እትሓስብ ትኾንካ፣ እተመነኻዮ ስለ ትረክብ ሕርቃንሲ ተቐሪብካ ኣለኻ ማለት እዩ። ስለዚ ኣተሓሳስባኻን ኣረኣእያኻን ወሳኒ እዩ ማለት እዩ። ይውስኖ ማለት እዩ። ኣብዛ ዓለም ኩሉ ነገር ከም ቀዛፊ ወይ ከም ዕንወት ዘኽትል ጌርካ ዲኻ ትሪኦ? እዛ ዘለናዮ ህይወት ንእሽቶ ጸገም የለን፣ ኩሉ ጸገም እዩ፣ ንእሽቶ ጸቕጢ የለን፣ ኩሉ ጸቕጢ ጸቕጢ እዩ ኢልካ ዲኻ ትሓስብ? ወይ ደረጃ ናይ ጸቕጥታት ትርዳእ ኢኻ? ንኻልኦት ሰባት ዘየሕርቑ ንዓኻ ቆለጭ ዘብሉኻ ኩነታት ኣለዉኻ ድዩ? እዚኦምን ነዚ ዝመስል ዕንወታዊ ኣተሓሳስባ ዘለዎ ሰብ ከኣ ቀልጢፉ እዩ ዝሓርቕ። ብዕንወት እንድዩ ዝጅምር። ስለዚ ንኽዓኑ ከኣ ስለ ዝቕረብ እቲ ኣንገር ናቱ ላዕሊ ይኸይድ ማለት እዩ። ካልእ ንዓለም ከም ግዴታዊ ዲኻ ትሪኣ? ዓለምሲ ጻዕዳን ጸሊምን ኢልካ ጥራይ ዲኻ ትሪኣ? ዓለም ወይ ጻዕዳ ወይ ጸሊም ክትከውን ኢልካ ዲኻ ኣረኣእያኻ ትሓስብ? ከምዚ ዓይነት ፍልስፍና ኣሎካ ድዩ? ፍጹምነት ንነብስኻን ንኻልኦትን 100 ካብ 100 ፍጹማት ክኾኑ ኣለዎ ኢልካ ትሓስብ ዲኻ? ኩሉ ግዜ ከም ዝደኽመካ ኮይኑ ይስምዓካ ድዩ? ከምዚ ዓይነት ስምዒት እንድሕር ኢልካ ኣይትሸገር። እዝን ከምዝን ኣተሓሳስባ ተልዩካ ቀልጢፍካ ንምሕራቕ ዝተቐረብካ ኢኻ ማለት እዩ። ዓይነታት እየ ዝነግረካ ዘለኹ። ሰባት ትፈላለዩሉ። ንምንታይ ገሊኦም ሓርቁ፣ ንምንታይ ቀልጢፎም? ዝኾነ ነገር ካልእ፣ ዝኾነ ነገር ምስ ገዛእ ርእስኻ ጥሕለት ወይ ድማ ምጽየት ዲኻ ተነጻጽሮ? ክሰምዖ እትደሊ ነገር ጥራይ ክነግሩኻ ዲኻ ትደሊ? ሰምዖ ትደሊ ተደይኮነ ይሓርቕ ማለት እዩ። ንኻልኦት ከምዘይ ሰባት ጌርካ ዲኻ ትሓስብ? ከምዚ ዓይነት ኣተሓሳስባ ተይሎካ ኣይትጸገም። ሕርቃን ካባኻ ብዙሕ ኣይረሓቐን፣ ምሳኻ እዩ ዘሎ ማለት እዩ፣ ኣብ ጅቦኻ። ካልእ ሰብኣዊ መንነትካ እዩ፣ ኣይደንቲቲ ናትካ እዩ። ዓማጺ ኣይደንቲቲ ኣሎካ ድዩ ወይ ደፋር ዲኻ? ብጣዕሚ ዓማጽን ደፋርን ዝኾነ ሰብኣዊ መንነት ዘለዎ ወይ ጠባይ እንተልዩካ፣ እወ እሞ ትኣምን ተኾንካ፣ ሕርቃንሲ ከጓንፈካ እዩ ማለት እዩ። ምስ ዓመጽ ስለ ዝኸይድ። ኣይኮነን እንተኾይኑ ሕርቃን ከጋጥመካ እዩ፣ ግን ክንድዚ ዘሸግረካ ኣይኮነን። ክትፃወሮ ትኽእል። ክትፃወሮ ትኽእል እያ። ኦኬ። ዓማፂ ሰብኣዊ መንነት ኣለኒ ዶ የብለይን ኢልካ ትሓተኒ ትኽእል ኢኻ። ዓማፂ ሰብኣዊ መንነት ከም ዘለካ ክትፈልጥ ነዞም ዝስዕቡ ሕቶታት ኣወንታዊ መልሲ እንተሂብካ ጥራይ እዩ። ክትከታተል ደልየካ ኣወንታዊ መልሲ ተልየካ ዓማፂ ባህሪ ፐርሰናሊቲ ኣለካ ማለት እዩ። ካብ መጠን ንላዕሊ ተወዳዳሪ ዲኻ? ካልኦት ምዕብላል ትፈቱ ዲኻ? ትዕግስቲ ዶ የብልካን ኢኻ? ኮንፍሮንቴሽናል ዲኻ? ዕላማኦም ካይወድኡ ወይ ካየብፅሑ ዘይድቅሱ ሰባት ሓደ ካብኦም ዲኻ? ዝብሉ ነገራት፣ ከምኡ እውን ኣድለይቲ ዘይኮኑ ኣፋውስ ወይ ድራግስ ትወስድ ዲኻ? ከምኒ ንሕርቃን ዝዕድሙ ኣፋውስ፣ ኣልኮል፣ ካፌይን፣ ኒኮቲን፣ መህድኢ ጠባያት፣ ፈውሲ፣ ኮኬይን፣ ሳዳቲቭስ፣ እዚኦም ከምዚኦም ትወስድ ዲኻ? ምስ ካልኦት ሰባት ዘሎካ ርክባት ወይ ኮሚኒኬሽን ውሱን ድዩ? ጸገማት ናይ ምፍታሕ ክእለትካ ድኹም ድዩ? ክቱር ስትሬስ ወይ ጸቕጥታት ኣሎካ ድዩ? ኣብ ልዕሊ ካልኦት ፈራዲ ዲኻ? ጃጅመንታል ዲኻ ማለት እዩ። ክቱር ወቃሲ ዲኻ? ምውቃስ ጥራይ ድዩ ጠባይካ? ኣፕሪሺየት ኣይትገብርን ዲኻ ካልእ ሰብ? ብቐጻሊ ድኻም ዶ ስምዓካ እዩ? ዝሕግዘካ ሰብ ኣብዚ ዓለም ከም ዘየለ በይንኻ ጥራይ ትብድሆ ድዩ ዝመስለካ? ብዙሕ ዘይክውን ተስፋታት ኣሎካ ድዩ? ካብ ሰብ ትጽበዮ ተስፋታት? ሕርቃን ተዋህልል ዲኻ? ኣይተውንጽኦን ዲኻ? እዚኦም ኩሎም እንተልዮምኻ ንሕርቃን ኣብ ድግዲጊት ተዓጢቕካ ኣለኻ ማለት እዩ። ሕራይ። እዚ እቲ ፐርሰናሊቲኻን እዚኦም ከምዚኣን ባህርያት እንድሕር ኣሎካ፣ ሕርቃንሲ መካይድኻ እዩ። ኩሉ ሻብ ምሳኻ ኣሎ ማለት እዩ። ዳርጋ ልዕሊ 17፣ 18 ነጥብታት ኣነ ክሰምዕ ጸኒሐ። ካብ ተመክሮኻ ፕሮፌሰር፣ ከምዚኦም ዝኣመሰሉ ብፍላይ ዘን ዳሕሮት ዝጠቐስካየን ነጥብታት የጋጥሙኻ ዶ? ብኸመይ ትኣልዮ? እወ፣ ኣብዚ ካውንስል ክንገብር ከለና ሓደ ካብቲ ተራፒ ናይ ከምዚ ዓይነት ነገራት ኣብዚ ስነ ኣእምራዊ ወይ ሳይኮሎጂካል ሳፖርት ዝበሃል ሲስተም ኣሎ፣ ካውንስሊንግ ንብሎ ወይ ደገፍ ዘጋጥሙ ኩነታት ኣለዉ። ንኣብነት ሓደ ሰብሲ እንታይ ይበሃል፣ ሓንቲ ጉዳይ ነይራቶ ናይ ቤት ፍርዲ። ሕጂ ቤት ፍርዲ ክማጎት እንድሕር ኮይኑ ሓደ ጠበቓ ክገብር ኣለዎ። ሓደ ፍሉጥ ጠበቓ ናይቲ ዓዲ ይገብር እሞ እቲ ጠበቓ ምስ ኣንበባ ነታ ኬይዙ ግዲ ይብልካን ንዕወት ኢና ኢልዎ፣ ሰልዲ ጥራይ ኣምፅኡ ኢሉ። ኣብኣይ ተኣማሚኑ ክዕወት ምዃኑ ተኣማሚኑ፣ ነታ ጉዳይ ይህቦ። እታ ጉዳይ እንዳተኸታተልዋ እቲ መራሕ መንግስቲ ነዚ ንፉዕ ጠበቓ ላዕለዋይ ዓቃቢ ሕጊ ገብሮ። ነታ ናታ ኬዝ ሒዝዋ ዘሎ መን ዝያዳ ሕጎስ መሲሉኪ? እቲ በዓል ጉዳይ። ቧዕ፣ ቀደም ክስዕር ኢኻ ኢሉኒ ሰብኣይ እዚ። ሕጂ ኸኣ ላዕሊ ወፂኡለይ እዩ። ካብ ሕጂ ንኔውሲ ኣረጋጊፀ ኢሉ ፌስታ ገይሩ። ምስ ሰበይቱ፣ ምስ ኣዕሩኽቱ። እታ ኬዝ፣ ዓባይ ኬዝ እያ፣ በቃ ኣብ ኢደያ እዩ። ብዙሕ ተስፋ ገይሩ ማለት እዩ ካብቲ ውልቀ ሰብ። ድሕሪ ክልተ ሰሙን ጎተት እንዳለ ኣብቲ ሰብኣይ ይኸይድ፣ "እንኳዕ ኣብዚ ብፅሓና" ብሎ፣ እሞ ቡን ስተ፣ ቡን ስተ። ሕጂ እንታይ ይብሎ? "እሞ እታ ጉዳይ ከ?" ይብሎ። ሕጂ እዚ ዓቃቢ ሕጊ ኮይኑ ዘሎ ጠበቑ ዝነበረ ክትስዕር ኢኻ ዝበሎ፣ ኣብታ ቦታ ኮፍ ምሰለ፣ "ስማዕ" ኢልዎ፣ "ብታሕቲ ኮይንና ንላዕሊ ክንሪኣ ከለና እዛ ጉዳይካ ቅንዕቲ እያ ነይራ" ኢሉ። ሕጂ ብላዕሊ ኮይነ ምስ ርኤኽዋ ግን ኣይቅንዕትን እያ፣ ስለዚ ግደፋ ኢልዎ። ድሕር ኣብኣ ከሎ፣ "እ?" ኢሉ ጠረብ ስጋዕ ሆስፒታል ዝኸይድ ማለት እዩ። ስጋዕ ተራፒ ድረግ። ስለዚ እቲ ኤክስፔክቴሽን ናትካ ካብ ዓቕምኻ ንላዕሊ ኣብ ዘይነትፃወሮ ነገር እንድሕር ትኸይድ ኮንካ ከምዚ ዓይነት ከጋጥመካ ይኽእል እዩ። ካልእ ብዙሕ ግዜ እንድሕር ዓቒርካዮ፣ ሕርቃንካ እንድሕር ዓቒርካዮ፣ ዲስፕሌስ ክትገብሮ ኣለካ ሕርቃንካ። ሕጂ ዲስፕሌስ ማለት ክትፍንዎ ኣለካ። ክትፍንዎ ግን ኣብ ሰብ ኣይኮንካን ትፍንዎ። ኣብ ግኡዝ ነገር ደይትፍንዎ ምእንቲ ክጥዕመካ። ከም ኣብነት ምስ ሓላፊኺ ሓሪቕክሲ፣ ንሓላፊኺ ጸርፊ ኣይትኽእልን ኢኺ። እዋ። ስራሕ ከውጽኣኪ ወይ ከብለኪ እዩ። እንታይ ትገብሪ ሕጂ? ነቲ ማዕጾ ቦም ተብልዮ ክትወጽእ ከለኺ። ተመሊስኪ ከኣ ቅሬታ ትሓቲ። ምኽንያቱ ቅድም ሃሪምክዮ እንዲኺ፣ ድሓር ቅሬታ ትሓቲ። ወይ ድማ ሓሪቕኪ ሒዝክዮ ንገዛኺ ተኸይድኪ ምስ ሰብኣይኪ ክትበኣሲ ኢኺ፣ ወይ ምስ ደቅኺ ክትበኣሲ ኢኺ። ዲስፕሌስመንት። ሕጂ እንታይ ትገብሪ? ኦፊስኪ ከይድኪ ነዛ ጠረጴዛ ሓመድ ግበርያ። ቡም! ዋላ መንደቕ ዲስፕሌስ ክኾን ኣለዎ። እንድሕር ተዓቒሩ ጸገም እዩ ደምጽእ። ሃተፍተፍ ኣብለካ፣ ካልእ ተራፒ ኢኻ ተምጽእ። ስለዚ ነዞም ከምዚኦም ዝኣመሰሉ መሓገዚታት መንገዲ ኣለዉ። ብዝተኻእለካ መጠን ኣውጻዮ። ብጽሑፍ ዲኻ ትጽሕፎ? ጸጽሒፍካ ግጥሚ ጸሓፍ እንዶ ግጥሚ። በሎ፣ ጽረፎ ነቲ ትደልዮ፣ ቅደዶ ግን ደሓር ነቲ ዝጸሓፍካ ግጥሚ። በርከ እንድሕር ኣቐሚጥካዮ እሞ ተነቢቡ ከኣ ካልእ ከየምጽኣልካ። ክፈኹሰካ ክእል እዩ፣ ተራፒ ትረክብ ኢኻ ማለት እዩ። በቃ ተወጽኦ። ብኸምዚ ዓይነት ዝሕከሙ ሰባት፣ እ? ዋላ ሕብሪ ትለኪ፣ ዋላ ጸሊም ትገብሮ ድላይካ። ምስ ነብስኻ ኢኻ። ሕጂ you displace it። እ? ከምኡ ጌርካ ዝሕከማ ሰባት ኣለዉ። እሞ ናይ ቴሌፎን ዕድል ዶ ክንህብ? ፕሮፌሰር፣ እታ ግዜ ትጫረተና ስለ ዘላ፣ ኦኬ። መታን ዕድል ክረኽቡ ዘድልዮም ሕቶታት ከብሉ። ክቡራት ተዓዘብቲ፣ ካብ ሕጂ ንንየው ክትድውሉልና ትኽእሉ ኢኹም። ፕሮፌሰር ረዘነ ሃብተማርያም፣ ሳይኮሎጂስት፣ ብዛዕባ ሕርቃን፣ ሕርቃን ካብ ብኸመይ ንኣልዮ፣ ብኸመይ ነሳስዮ ዝብል ዛዕባ ኢና ሒዝና ዘለና። በቲ ልሙድ መስመርና 12 24 54፣ 12 24 74 ደውሉልና፣ መልሲ ካብኡ ትሰምዑ። ሕራይ፣ ሕርቃን ንጥዕናና ብኸመይ ይጸልዎ? ክሳዕ ቴሌፎን መስመር ንረክብ። ጥዕናና ብኣእምሮናን ብኣካልናን እዩ ዝግለጽ። ናይ ኣእምሮና ኣተሓሳስባ፣ ኣብ ኣእምሮና ንዓቑሮ ነገራት ነቲ ኣካልና፣ ነቲ ሶማ ዝበሃል ኣፌክት ገብሮ። ሓደ ሓደ ግዜ ኸኣ እቲ ኣካልኪ ይሓምም እሞ ንኣእምሮኺ ዲፕረስ ገብሮ። እዚ ሳይኮሶማቲክ ንብሎ ነገራት ኣሎ። እዚ ጥራይ ዘይኮነ፣ ብዙሕ ግዜ ብዙሕ ሽጋራ ዘትክኹ ሰባት ኣለዉ። ጸቕጢ ደም ብብዝሒ ዘለዎም ሰባት ኣለዉ። ካብ መጠን ንላዕሊ ጸቕጢ ደም ዘለዎም፣ ካብ መጠን ንላዕሊ ገዘፍቲ ሰባት ኣለዉ። ብመጠን ንላዕሊ ኮለስተሮል ዘለዎም ሰባት ኣለዉ። ካብ መጠን ንላዕሊ ጸቕጢ ዘለዎም ወይ ስትረስ ዘለዎም ሰባት ንሕማሞም ዘነሃህርን ናብ ዘይንቡር ኩነታት ህይወት ዘስዕብን እዩ ሕርቃን። እዚ ሕርቃን ክህልወካ ይብልኩም ድሕር ከም ዝብለካ። ሕጂ ሕርቃን ከተርሕቆ ኣለካ። ካብ ሕርቃን እንድሕር ወሲኽካሉ ነዚ ንርእሱ ዝኾነ ኣብ ዘየድላየ ነገራት እዩ ዝወስደካ። እሱ ጥራይ ዘይኮነ ሕርቃን ንርእሱ ኣብ ተወሰነ ደረጃታት ኣትዩ እንድሕር ዘይተፈቲሑ ጠንቂ ናይዚ ኩሉ ናይ መብዛሕትኡ ሕማማት ክኸውን ይኽእል እዩ። ስለዚ ክንጥንቀቐሉ ዘለና ከምዚ ዓይነት ኣካላዊ ወይ ካልእ ሕማማት እንተልዩና ካብ ዘሕርቑ ነገራት ክንእለ ክንክእል ኣለና። ወይ ንሕርቃን ከነሳስዮም ክንክእል ኣለና። ሕርቃን ከነሳስዮ እንድሕር ዘይክኢልና ወይ ሕርቃን ማኔጅ ክንገብሮ እንተደይክኢልና ነዚ ዘለና ኣካላዊ ኹን መንፈሳዊ ሕማማት መሊሹ ደንፍዓልና። ስለዚ ካብ ሕርቃን ኢለ እንድየ፣ ሕርቃንሲ ደረጃ ኣለዎ። ካብ ቶክሲክ ዝኾነ ነገር ዝኾነ ሕርቃን ክንርሕቕ ኣለና። ከመይ ጌርካ ትርሕቕ፣ ከመይ ጌርካ ትሳስዮ ግን ክንዛረበሉ ንኽእል ኢና ማለት እዩ። እወ፣ ሕርቃንሲ፣ ባዕልኻ ትኸዶ ገለ ኣይኮነን። ልዕሊ ዓቕምኻ ኮይኑ እቲ ሕርቃን ክመጽእ ይኽእል እንድዩ። ሓደ ብጥዕንኡ ካብዚ ክትብሎ ዝጸንሓ ኮለስትሮል፣ ጸቕጢ ናይ ደም እዚታት ሓሪቑስ እንታይ ክገብር ኣለዎ ማለት እዩ። ካብዚ ጥራይ ኣይኮነን ከም ሕርቃን። ልምዲ፣ ኣማኸርቲ ኬድካ፣ ቴራፒ ምርካብሲ ልምዲ የለን። ዳርጋ ኣይተኣታተወን፣ ብዙሕ ኣይስራሓሉን እዩ ኣብ ሕብረተሰብና። ሕጂስ እንታይ ክገብሩ ኣለዎም? ቁሩብ መፍትሒ ክኸውን ዝኽእል ምኽሪ። እወ፣ ቴራፒ ኩሉ ሻዕ እዩ ነይሩ እዩ፣ ንዘለኣለም ከ ኣሎ። ሓደ ሳይንሳዊ ዝኾነ ካውንስሊን ኣሎ። እቲ ካልእ ግን ማሕበራዊ ዝኾነ ተራፒ ኣሎ። ኣብ ህብረተሰብናስ ምስ ሰባት ተመያየጥካ፣ ምስ ትኣምኖም ሰባት ተንፊስካ፣ ምኽሪ ካብ ሰባት ወሲድካ፣ ሕርቃንካ ክርድእዎ ዝኽእሉ ሰባት ክኣልዩኻ ዝኽእሉ ይቕሬታ ደሊኻ። ፕሮፌሰር፣ ቴሌፎን ኣላ፣ ንዓ ክንቅበል እሞ ድሕሪኡ ክንምለሳ። ኦኬ። ኣብ ሕብረተሰብና ጽቡቕ ኣሰራርሓ ኣሎ እያ ትብል። ሄሎ። ሄሎ። መርሓባ። መርሓባ፣ ሰላማት፣ ከመይ ኣምሲኹም? ከመይ ተምሲ፣ መን ክብል? ኣነ ሙስጠፋ እበሃል። መርሓባ። ቀጽል። ቀጽል፣ ንሰምዓካ ኣለና። ንፕሮፌሰር ክሓቶ ደልየ ኣለኹ። እተን ናይ እንታይ ሽሙ ሲ፣ ሕርቃንሲ ኣብ ክልተ ምቀል ኢሉ፣ ጠቓምን ዘይጠቓምን ወይ ከዓ ኢሉ ኣቢሉ ነይሩ እመኒ፣ እቲ ሓንቲ እታ ጎዳኢት ንኹሉ ሰብ ብርህ እያ፣ ትርዳእና እያ ማለት እዩ። እታ ሓንቲ ግን ብዙሕ ኣይበረሀትለይን ኣላ፣ ዋላ ኣይገለፃን ኣሎ እሞ፣ ስለዚ ክገልፀልና ደልየ ኣለኹ። ሕራይ፣ እታ ኣሉታውን ኣውንታውን መዳያ። እታ ኣሉታውን ኣውንታውን፣ እታ ኣሉታዊ ኩሉ ሰብ ዝፈልጦ እንዲ፣ ዳርጋ ብኣሉታ እዩ ኩሉ ሰብ እውን ዝርድኦ ማለት እዩ። እወ፣ እታ እታ ኣወንታ ኣወንታዊት ግን ናታ። ሕራይ። ክረዳእና። ሕራይ ሙስጠፋ፣ የቐንየልና። ኣብታ ክንምልስ? ናቱ መልሲ ዶ? ኦኬ። እታ ኣወንታዊ ንፍርሒ መከላኸሊት እያ። ፍርሒ ሓደ ካብቲ ጽቡቕን ክፉእን ዘለዎ እንድዩ። ሕጂ እንታይ እያ ትገብረካ እዚኣ? ወይ ትብድሆ ወይ ትሃድም ኢኻ ንፍርሒ። ኣብቲ ብድሆ እቲ ፍርሒ ኣሎ፣ እቲ ሕርቃን ኣሎ ማለት እዩ። ነቲ ብድሆ ሲ ሕርቃን ኣለዎ ውሽጡ። እቲ ሕርቃን ከኣ እዩ ነቲ ፍርሒ ኣቮይድ ክትገብር ዝሕግዘካ። ስለዚ ክትሓርቅ ከለኻ ኤነርጂ ኣሎካ፣ ሓይሊ ኣሎካ። እቲ ኣካላትካ እውን ኣብ ተወሰነ ግዜ ደሙ ኣብ ቀላጽምካን ኣብ መሓውርካን ስለ ዝገብር ፈትለኽ ኢልካ ትወጸሉ ካብ ኩቱር ሕርቃንን ፍርሕን ክኸውን ይኽእል እዩ። ስለዚ ንእሽተይ ፍርሕስ ንእሽቶ ፍርሒ ጸገም የብሉን። ጸገም የብሉን። ሕርቃን ከኣ ኖ ኖ፣ ሓያል ፍርሒ ንእሽቶ ሕርቃን፣ በሊሕ ሕርቃን እውን ነብስኻ ክከላኸለልካ ይኽእል እዩ። ከምቲ ቅድም ዝበልኩዎ ሕርቃን ከኣ ኣቐድም ኣቢለ ከም ዝገለጽኩ ኣብ ሓደጋ ንኻይትወድቕ ስምዒት ንርእሱ ኣብ ሓደጋ ንኻይትወድቕ ምልክት ዝህበረልካ ካብ ኮነ ስምዒት ጽቡቕ እዩ። እቲ ስምዒት ከኣ ሕርቃን እዩ። ስለዚ ንሕርቃን ኣቮይድ ንኽትገብሮ ዝሕግዘካ ስምዒታት ኣለዎ ብድሕሪኻ። ስለዚ ሓገዝ ኣለዎ። ክትበኣስ ከለኻ ከምኡ እዩ ዝመጽእ። ምስ ሓረቅካ እንዲኻ ትበኣስ። ተቐላጽምካ ናብኡ ገጹ ኸይድ ማለት እዩ። ግን ሄሎ። ሄሎ። መርሓባ። መደብ ድባብ። እወ፣ ብድባብ ደዊልካ ኣለኻ፣ የቐንየልና። መን ክብል? ኦኬ። ተስፋኣለም ይበሃል ካብ ኣስመራ። ሕራይ ተስፋኣለም፣ ቀጽል። ከመይ ኣምሲኹም? ኣነስ እዛ መደብ ብጣዕሚ ጽቡቕ እንድያ ዘላ። ሕራይ፣ የቐንየልና። ሕጂ ክሓቶ ደልየ ነይረ ፕሮፌሰር ይሰምዓካ ኣሎ። ይሰምዓኒ ኣሎ ዶ ኸውን? እወ። ሰምዓካ ኣለኹ። ሕራይ፣ እንታይ እዛ ክልተ ክስታይ እንዲኻ ነጊርካ ጸኒሕካ፣ ኣወንታን ኣሉታን ገለ ኢልካ። እወ። ብጣዕሚ ጽቡቕ እንዲ፣ ግን ሕጂ ኣነ ብህይወተይ ክወስዶ ተኾይነሲ፣ እንደ ነፍሰይ ግምግማ ብኸምኡ ሓራቕ ድየ ኣይኮንኩን ኢለ ግምግማ እሞ፣ ሓራቕ ምዃነይ ከኣ እፈልጥ። ዝኾነ ነገር ዘሕርቕ ተረኺበ ከኣ ቀልጢፈ ክርስዖ ዘይክእል። ሕጂሲ ብኸመይ ክርስዖ እኽእል? ወይ ከኣ ከምኡ ኣለዉ፣ ከምዚ ናተይ ባህርያት ዘለዎም ከኣ ብዙሓት ሰባት ነካሳት ከኣ ኣለዉ። እወ። ሕጂሲ ከመይ እንታይ ተገበርካ ሓይሽ ቅሩብ ካብቲ ምኽርኻ እስኩ? እወ፣ ንምኽሪ እንዲና። እወ። ኣብታ ቀጺላ ትመጽእ ኣርእስትና ምስሳይ፣ ነዚ ሕርቃን ከመይ ጌርና ነሳስዮ ትብል። እወ። ኣጸቢቐ ከደንፍዓልካ እየ። ግን ንግዚኡ መጀመርያ ሕርቃን እንታይ ምዃኑ እንድሕር ፈሊጥካ እሞ፣ እወ። ቀልጢፍካ ከም ትሓርቕ እንተፈሊጥካ፣ ካብቶም ደሕርቑኻ ኢንቫይሮንመንት ክትርሕቕ ክትክእል ኣለካ። እንታይ እዩ ደሕርቐኒ? ከመይ ዝኾነ ኩነታት እዩ? ቃላት ድዩ? ኮንሰፕት ድዩ? ሓቀይ ዶ? ኣምር ድዩ? ኣከባቢ ድዩ? ጨና ድዩ? ዝኾነ ነገር ካብ ከምኡ ክትርሕቕ ክትክእል ኣለካ። እዝን ከምዝን ዝኣመሰለ ኣብታ ትቕጽል ዘላ ዘረባና ክምልሰልካ ክፍትን እየ። ሕራይ። ኣብዛ ተስፋኣለም ኣብኣ ከለኻ፣ ካብተን ተጠቒምካለን ቃላት ገለ ዝሓዝክወን፣ ቀልጢፈ ኣይርስዕን፣ ነኻሲ እየ። እሞ ካልኦት እውን ከምዚ ናተይ ጸገም ዘለዎምን ንዓይንስ እንታይ ተማኽረና? እዚኣ ምቕያም እያ ትመስል መስለኒ። ሕርቃንን ነኻሲ ምዃንን እወ፣ ሓደ ሕጂ ከምዚ ከተርሕቆ ኢልካ ትሓስብ ምሽ? እወ። ክርሳዓለይ ካብ ዘይክእል ከምዚ በቃ እንደ በቃ ማለት ክርስዖ ኣለኒ ኢለ ሓስብ ምሽ? እወ። ግን ክርስዓለይ ዘይክእል ሕጂ ሲ ሕጂ ንኣብነት ብፍላይ ሕጂ ብፍላይ ማሕበራዊ ህይወት ተኣቲኻሲ እወ። ኣለኒ እቲ ምግርጫዋት ኣለኒ ዋላ ገዛኻ ድየ ገለ ኣለኒ። እወ። ሕጂስ ክትኣልዮ ትደሊ ግን ክእለየልካ ዘይክእል ከዓ ክኸውን። ሕጂ እቲ ተፃዋርነት ድዩ ዋላ እቲ ከመይ እቲ ናተይ ባህርያት ምዃኑ ፈልጥ እንደ። እወ። ሕጂስ ክገብሮ ዘለኒ ብዝተኻእለ መጠን ዝተሓገዝካ እቲ እወ፣ ሓሳባት። እቲ ረኣያኻ ብዛዕባ እታ ጉዳይ ብዙሕ ዓይነት ሕርቃን እዩ ዘሎ፣ ኣብ ዝተፈላለየ ግዜ እዩ ዝረኽበካ። እወ። ደንጉዩ ዝረኽበካ እንተኮይኑ እሞ እተን ዘሕርቃኻ እወ። ምስ መንነትካ ዝተተሓሓዛ እንድሕር ኮይነን ዝጎድኣኻ ኮይነን ተረእዩካ፣ እወ። እቲ ሶርስ ናይቲ ፍርሒ ናይቲ ሕርቃን ምሳኻ እዩ ዘሎ። ብልክዕ፣ እወ። ኣረኣእያኻ ብዛዕባ እቲ ኩነት እዩ እወ። ነቲ ነገር ግብረ መልሲ ዘውህበካ ዘሎ። እወ። ስለዚ ተኽኢልካ ስኽን ኢልካ ኣብ ጽምዋ ቦታ ዘለዎ ዓይንኻ ሰም ኣቢልካ እወ። ነቲ ዘሕረቐካ ኣናላይዝ ግበሮ፣ እወ። ማነጅ ግበሮ ኮፍ ኢልካ። እዚ ዝገበርክዎ ግብረ መልስስ ብናተይ ጌጋ ድዩ ኣብ ካልእ? ነብስኻ ንዓኻሲ ከምቲ ካልእ ሰብ ዝበለካ ወይ ዝረኤኻዮ ዝጎድኣካ፣ እቲ ውሽጥኻ ሓቢእካዮ ዘለኻ መዓት ዝሓባእካዮ ነገር ኣለካ። ኩላህና እንዳሓባእና ኢና ንነብር። እወ። ናይ ብማስክ እንዲና ንነብር ኩላህና። እወ። እታ ዝሓባእካያ ንስኻ ኣብ ውሽጡ እሞ እትዎ ኣብቲ ናይቲ ሰብኣይ፣ እወ። ኣብቲ ወይ እታ ሰበይቲ ወይ እቲ ኩነት ከምኡ ጌርካ ምስ ሓሰብካዮ ክትርድኦ ክትፍትን ኢኻ። ካልኣይ፣ ይቕሬታ፣ ፎርጊቭነስ ዝበሃል ኣሎ። ያ። ምርሳዕ። እንድሕር ፎርጊቭነስ፣ ራዲካል ፎርጊቭነስ ኣሎ። ስኢልካ ምርሳዕ፣ ምርሳዕ ዝበሃል የለን። ክትርስዖ እንድሕር ደሊኻ፣ ቅሬታ ክትገብረሉ ተደሊኻ ክትርስዕ ክትክእል ኣለካ። እምበኣር ክትርስዕ ሓደ ካብቲ መካኒዝም ሪፕረስ ትገብሮ ነቲ ስምዒትካ። ኣበይ ትገብሮ መሲልካ? ካብቲ ኮንሽስ ዝኾነ ኣእምሮኻ ኣብቲ ኣንኮንሽስ ዝኾነ ኣእምሮኻ ጽቐጦ። ምኽንያቱ እንተ ደኣ ኣውጺኻዮ ክፉእ ነገር ክመጸካ ምዃኑ ስለ ትፈልጥ ሕብኣዮ። እንታይ ማለት እዩ? ከምዛ ብንእሽቶኣ ከተዓመጸት ጓል ነቲ ዓመጻ ዓው ኢላ እንድሕር ዘይተዛሪባሃሉ ትሓብኦ እሞ ሕማም ኣምጻላ። ሕጂ እንታይ እያ ትገብር? ትደፍኦ ኣብቲ ኣንኮንሽስ ማይንድ ናታ። ምኽንያቱ ንዓ እንድሕር ገሊጻታ ወይ እንድሕር ዘኪራታ ትሓምም እያ። ስለዚ ብዝተኻእለካ መጠን ነቲ ሰብ ፎርጊቭነስ ክትህቦ ከለኻ ክትርስዕ ክትክእል ኣለካ። ስለዚ እንተ ደኣ ክሮኒክ ኮይኑካ እሞ ዝበዝሓካ ኮይኑ ቅልቅል በል ከኣ ሓደ ሓደ ግዜ ምሳና ማለት። ሕጂ ምስ ፕሮፌሰር ክትራኸብ ትኽእል ኢኻ። ኣብ ውልቃዊ ጉዳይ ኣቲና ንውሕ ከይብለና፣ ሕጂ ንኻልኦት መታን ዕድል ክንህብ፣ ኣብ ዝረኸብካሉ ግዜ ምስ ፕሮፌሰር ትራኸብ። ሓንቲ ጽብቕቲ ነጥቢ ግን ኩልና ይቕረ በሃልቲ ክንከውን ኣለና ትብል ነጥቢ እዚኣ ጽብቕቲ እያ፣ ንኹልና ጠቕመና ትኽእል እያ። ሕራይ፣ ብሓፈሽኡ ሕርቃን ከመይ ነሳስዮ እስኪ? ሕርቃን መጀመርያ ዕድሚኡ ሓጺር እዩ። እቲ ዕድመ ሕጺር ካብ 5 ስጋዕ 10 ደቂቕ ትሓምም፣ ትሓርቕ። ካብኣ ንላዕሊስ ኣይትኸይድን እያ። 5 and 10 minutes ነዊሕ እዩ ከዓ 10 ደቂቕ። ውልዕ ጥፍእ ዝብል እዩ። ኣብ ተወናሰ እቲ ዱሬሽን ናቱ ሓጺር እዩ፣ ውልዕ ጥፍእ ዝብል እዩ። ንገሊኦም ግን ናህሪ ይውስኸሎም። ከምዚ ሕጂ ዝሓወይ ክሓቶ ዝጸንሐ መመሊሹ የሕርቆ። ምኽንያቱ ሪስፖንድ እንድሕር ገይርዎ እቲ ስፓይራል ይቕጽል ማለት እዩ። ትሓርቕ ከለኻ መሊሽካ እንድሕር ከተሳስዮ ዘይክኢልካ መሊሹ ካልእ እዩ ዝኸይድ። እምበኣር ኣብዚ ክንርድኦ ዝግብኣና ኩራን ሕርቃንን ክንፈሊ ክንክእል ኣለና። ኩራ እቲ ዝፈኾሰ ዓይነት ሕርቃን እዩ። ምኹራይ ጸገም ኣይኮነን። ብዙሓት ሰባት ይኹሩ እዮም። ኩራ እንተበዝሐ ከመይ ጌርና ኢና ንፍውሶ ዝብል ሕቶታት ክነምጽእ ንኽእል ኢና። ንበል ሰብ ምስ ዘኾርየካ ነታ ዘጋጠመትካ ኩነት ካብ መጠን ንላዕሊ ኣይተጋንና። ብተኻእለካ መጠን ሰብ ኣኾርዩካ ኣሎ፣ ነታ ዘጋጠመትካ ግን ኣይተጋንና። ኣይትኾምስዓያ 10 ሻዕ። ከምታ ንሱ ኣንተወይ ዝበላ ነቲ ዘጋጥም ኩነት ውልቃዊ ጌርካ ኣይትርኣዮ። ንዓዩ ኣይትበል። ብሓፈሻ ኣብ ቅድሚ ሰብ ተተዘርበ ነገርሲ ንዓዩ። ብዙሕ ግዜ ጸገም ዝፈጠረልና ኣብ ማሕበራዊ ናብራና እዚ እዩ። ንኣብነት ሓደ ሰብ፣ ሰባት ኣብ ተኣከብሉ ወይ ኣብ መርዓ ወይ ኣብ ሕፅኖት ከምዞም ካራክተር ኣሳሲኔተርስ ዝበሃሉ ኣለዉ። ፀወታ ጆክ ትገብሩ ማለት እዩ። በፅሖ ከዘናግዑ ገለ ዝገብሩ ግን እግረ መንገዶም ንሰብ ካይፈለጡ ማለት እዩ። ሕጂ ንኣብነት ኣብ ሰብ ተኣከቦ ቦታ ከፃወት ኢሉ ብዛዕባ ኣመንዝራን ደቂ መንዝራን ይዛረብ። ሰንሲቲቭ እዩ፣ ብጣዕሚ ተኣፋፊ እዩ። ኣመንዝራ ከምዚአን ደቀን ከዓ ከምዚኦም ማሕበራዊ ፀገም እዮም፣ ገለመለ ገለመለ ጠቅም የብሎምን፣ ኩሎም ደቂ ኣመንዝራ ኢሉ ኮንክሉድ ዝገብር። ሕጂ ንበል ካብቶም ዝሰምዑ ዘሎ ሓደ ብዕድል ወዲ ኣመንዝራ ክኾኑ። ሕጂ ነዛ ቃል እዚኣ እዚ ዝዛረብ ዘሎ እኮ ኣይፈልጥን እዩ። እዞም ሰባት እዚኦም እንታይ ዓይነት ሰብ ፐርሶናሊቲ ኣለዎም፣ ካበይ መፂኦም ኣይፈልጦም እዩ። ከስሕቕ ኢሉ እዩ ተዛሪቦ ወይ ክገልፅ ኢሉ እዩ ተዛሪቦ። እሱ ውልቃዊ ገብራ። ሕጂ እዚ ሲ ንዓይ ስራሐ ኢሉ ክፀርፈኒ እንድሕር ኢሉ ቆለጭ ድብል ወይ ድማ ይሓብኣ እሞ ሕነ ክፈዲ ደድሕሪኡ ይኸይድ ማለት እዩ። እዚ ሰብ እዚ ወዲ ኣመንዝራ ኮይኑ ኣደይ ኣመንዝራ እምበር ኣነ ኣይኮንኩን ኢሉ እንድሕር ዝኣመን ኮይኑ ወዲ ኣመንዝራ በል ኣመንዝራ ትዛረብ ኣይስምዖን። ስለዚ እቲ ኩነት ዘይኮነስ እቲ ንስኻ ትህቦ ትርጉም እዩ ከም ዝበልኩ ከምቲ ዓንተ ወይ ነገር። ስለዚ ብተኻእለካ ንዘጋጥመካ ኩነት ውልቃዊ ጌርካ ይትረኣዮ። ኣብ ዝኾነ ፀወታታት ንዓዩ ኣሽሙር ዝገብር ዘሎ ንዓዩ ሓቀይ ዶ ናይ ኣሽሙር መግለፂ ትገብሮ ክኸውን ይኽእል እዩ። But not necessarily ኩሉ ሻብ ፀወታት ዘይፈልጡኻ ሰባት ካይትቕየም ክትሪኦ እቲ ሰብ እቲ ከምቲ ዝበለካ ትሓምም ኢኻ ማለት እዩ። ስለዚ ንከምዚ ዓይነት ሰብ ንነብስኻ ቅሬታ ግበረላ። ከምዚ ሕማም እንተልዩካ ክንዲ ነቲ ሰብ ትቕየሞ ንነብስኻ፣ ምክንያቱ እስኻ ብዘይኮነ ረኣያ ኢኻ ተረዲእካዮ ነቲ ኩነት። ስለዚ you forgive yourself። ፎርጊቭ ትገብሮ ከዓ ካይትሓምም በብድርኢኻ ኣነ እንድሕር ኮይነ ተትዛረባይሲ ደድርኢኻኒ እዋን ክሓልፍ ከለኹስ ኣነ እኮ ይፈልጥን እየ ከም ትሓመምካ። እስኻ ጥራይካ ትሓመም ዘለኻ በቲ ናተይ ምርኣይ ኣነ ምንም ኣይበልኩኻን። ሓር ግን ካብ ትሓምም you forgive። እታ ፎርጊቭነስ ግን ንነብስኻ እያ። ምክንያቱ ካባኻ እያ ነቒላ ካብቲ እስኻ ድርኢኻዮ። ንሱ ሓፈሻዊ እዩ ተዛሪቡ። ስለዚ ዘጋጥመካ ኩነት ከም ውልቂ ጌርካ ይትረኣዮ። ክትወቅስ ኣይትፈትን። ክትወቅስ ምትትፍትን ዝወቕሱ ክትረክብ ኢኻ። ግብረ መልሲ ዝህቡ ክትረክብ ኢኻ። እታ ስፓይራል ክትቅፅል እያ ማለት እዩ። ምስ ኩነታት ንምጓዓዝ ሕርቃን ዘይተሓወሶ ሜላ ኣናዲ። ሕራይ ቴሌፎን ዶ ክንቅበል? ማራ ፕሊዝ። ሄሎ ሄሎ ሄሎ። ሄሎ። መርሓባ። ሄሎ ሄሎ፣ ድባብ ወዲ ሄሎ ድባብ። እዎ ድባብ ደው ኢልካ ኣለኻ፣ የቐኒልና። ሕራይ ኣኒ በሃል ካብ ኣስመራ እየ። ሕራይ ሕራይ ቀፅል። ሕቶይ እንታይ ዝበሃል ክሓቶ ኣነሲ ርጉድ ኢለ እንዴ? ርጉድ ኢለ ነብሲ ኣለኒ። ሕራይ ረጉድ ኢኻ ግርም። ሕጂ ሕርቃኒ ክቆፃፀሮ ይክእልኒ እየ። በቃ ሲሊ ይሓርቕ፣ ቀልጢፈ ሓርቕ፣ ምስ ዝኾነ ሰብ ጋራጮ ገለ ቀልጢፈ ሓርቕ በቃ። ምስ ዓብዪ ይኹን ምስ ንእሽተይ ምስ ዝኾነ በኣስ በቃ። ሕጂ ክቆፃፀሮ እንታይ ክገብር ኣለኒ? ሕጂ መጀመርያ እቲ ዕድሜኻ እዩ። ኣቤት? ዕድሜኻ እዩ። ኣበይ ክልል ኢኻ ዘለኻ? 10። ኣብቶም ንኣሽቱ ዲኻ፣ ኣብቶም መንእሰያት ዲኻ፣ ኣብቶም ዕበያት እዮም። ካልኣይ ነብስኻ ክትሪኣ ከለኻስ ብኸመይ ኢኻ ትሪኣ? ኣብ መስትያት ዋላ ግጀፍ ዋላ ገለስ ንስኻ ኢኻ። በታ ግጅፍኻ እንድዒ ተኣሽሙ ትኸውን ዲኻ? ትስከፍ። ትስከፍ ዲኻ? ምግጃፍካሲ ካልእ ኣካላዊ ፀገማት እዩ ከምፃልካ ድኽእል ምስ ሓኪም ኮንካ እምበር፣ ሓቀይ ዶ? ገጂፍካ ንእሽቶ። እቲ ግዝፍኻ ኸ ክንዲ ምንታይ እዩ? ኣመርፈስ ንዝብሎ ኢና ንሕና ገጅፍ ንብሎ። ሓቀይ ዶ? እምበር ቀላፅምካን ገለብልኻን ገጅፉ ሲ ገጅፍ ኢኻ ማለት ኣይኮነን። ምስ ቀጢን ምስ ወዳደርካ እታ ነብስኻ ንስኻ ድገጀፍካ ኮይኑ ስማዓካ፣ ካባኻ ድገጅፉ እውን ክህልዉ ይኽእሉ እዮም። ስለዚ እቲ ረኣያኻ ብዛዕባ ነብስኻ ሓደ እዩ። እቲ ካልእ ቆለጭ ቆለጭ ደብለካ ዘሎ ምናልባት ካልእ ኩነታት ክህልወካ ይኽእል። ኣተረጓጉማ ዝጠመተካ ሰብሲ ነዚ ግዝፍኻ ድርኢ ዘሎ ኮይኑ ስማዓካ ይኽእል። ኩሉ ክትከይድ ከለኻ ስኢሎም ተጠሚቶምኻ ሰብሲ ንሰብ ይጥምቶ፣ ንምንታይ ደኣ ክጥምት? ስለዚ ኣረኣያኻ ብዛዕባ እቲ ግብረ መልሲ ትህቦ ክትጥንቀቕ ክትክእል ኣለካ። እዚ እታ ሶርስ ክትፍለጥ ኣለዋ። ኣየነይቲ ዓይነ ቆለጭ ክትብል ከለኻስ ንሓንቲ መዓልቲ ዲኻ ከም ዝበልኩኻ ኣብ ሰሙን ሓንሳብ ዲኻ ክልተ ሳብ ፀገም የብልካን። ዝደጋገም እንተኮይኑ ግን ምእላይ ከድልየካ እዩ። እታ ርጉዲ ከዓ ተሰክፈካ ኮይና ከዓ ኣሕምልቲ ምብላዕ፣ ደሓን ስፖርት ምግባር። እሱ ናብ ሓካይም ካንካ ስፖርትካ ምግባር እዩ። ኧረ፣ ኧረ። ያንን። ሕራይ። ቀጽል ኦኬ። ፕሮፌሰር ኮሊፈካ። ምስ ኩነት ንምጉዓዝ ሕርቃን ዘይተሓወሶ ሜላ ኣናዲ። ሕቶ ይተብዝሕ ማለት እዩ። ኣብ ኣኼባታት፣ ኣብ ዝኾነ ኩነታት ቦታን ኩነትን ይፈሊ እንድዩ። ኩሎም ሰባት ኣብ ዘይሓትሉ ቦታ ሕቶታት እንድሕር ኣብዚሕካ እሞ፣ እቲ ሕቶታት ከዓ መሊሹ ነቲ ሕቶታትካ ንዓኻ እንድሕር ዝሃርመካ ኮይኑ፣ እቲ ትሓቶ ሕቶስ ብስምዒት እንድሕር ትሓቶ ኮንካ፣ እታ ስፓይራል እያ ትቕጽል። ስለዚ ኣድላይን ዘየድላይን ሕቶ ክትሓትት ከለኻስ፣ መጀመርያ ነቲ ትሓቶ ሰብ ነቲ እተዛረቡ ኩሉ ከም ጽቡቅ ጌርካ ክተቕርበሉ ክትክእል ኣሎካ። ደሓር ኩሉ ጽቡቅ ጌርካ ምስ ኣቕረብካሉ፣ እንተ ደኣ ሜላ ደሊኻ፣ ሓይሊ ዘይብሉ ሕቶ ወይ ኩነት ክተናዲ ደሊኻ፣ ኩሉ ጸጽቡቁ ክትነግሮ ጸኒሕካ፣ እንተኾነ ግን ትብል፣ እተን ደድልያኻ ጥብ ተብል። ነተን ትዛረበን ቃላት ድማ ካልኣይ ትርጉም ዘይብለን ክኾና ክኽእል ኣሎ። ስለዚ ብተኻእለካ መጠን ክትሓትት ከለኻ ስምዒትካ ተቖጻጺርካ፣ ኩነት ተቖጻጺርካ ሕተት። ሚኒማይዝ ክትገብሮ ማለት እዩ። ንነብስኻ ከም ሓጋዚ ዝሰኣነ ሰብ ጌርካ ዲኻ ትቖጽራ? እዛ ዓለም ሲ ህዝቢ፣ ሰብ ምስ ሰብ እዩ ዝነብር። ሓጋዚ ይብለይን፣ ኣነ በይነ እየ፣ እዛ ዓለም እዚኣ፣ ሓቀይ ዶ? ኣብ ካልእ ደኣ ክረኽቦ እየ ኢልካ ዶ ትሓስብ ኢኻ? ተስፋ ትቆርጽ ዲኻ? እዚ ሓደ ካብቲ ፋክተር እዩ። ሓደ ካብቲ ዓበይቲ ፋክተርስ እዩ። ድሕሪኡ ገሊኦም ሰባት ዓቕሎም ዝሓጽሮም ኣለዉ። ንምንታይ እዩ ዓቕሎም ዝሓጽሮም? ዓቕሊ ይብለይን ክብል ጸኒሑ። ገለ ገለ ሰባት ውሑድ ዓቕሊ ኣለዎም፣ ቀልጢፎም ድማ ቆለጭ ይብሉ፣ ከምዚ ንሱ ዝበሎም። ስለ ዝኾነ ድማ ሕርቃኖም ንምቁጽጻር የጸግሞም እዩ። ዓቕሊ ብኸመይ ክጥረ ይኽእል? ይውሰን? ከመይ ጌርካ ኢኻ እቲ ዓቕልኻ ትውስኖ? እዚ ዝበሃል ዘሎ ዓቕሊ በዞም ዝስዕቡ ኩነታት ይውሰን። ዓቕልኻ ሓጺር ድዩ ነዊሕ? ተምፐራሜንታል ዲኻ? እቲ ተምፐራመንት ናትካ ከመይ እዩ? ዓንተወይ ኣቐድም ኣቢለ ቀጢን ጠባይ፣ ስምዒታውነት ወለዳዊ እዩ። ካብ ዓሌትካ ትወርሶ፣ ደሓር ኣተዓባብያ ደቅኻን ዝመጽእ እዩ። ስለዚ እዚ ሓደ ካብቲ ቀልጢፉ ቆለጭ ዘብለካ ክኸውን ይኽእል እዩ። ኣስተብሂልኪ ትኾኒ፣ ኣብዚ ከባቢና ዘለዉ ዋላ ኣብ ቆላን ኣብ ደጋን ዘሎ ሰብ በበይኑ። ኣብ ገሊኡ ኤርያ ዝተወልዱ ሰባት እቲ ከባቢ ጥራይ ዘይኮነ፣ ኣተዓባብያኻን እቲ ወለዶኻን እዩ። ገሊኦም ንስምዒት ቀስ ኢሎም ርግእ ኢሎም ዝምልሱ ኣለዉ፣ ገሊኦም ከዓ ቴስታን ካልቾን ዝፈትዉ ኣለዉ። እቲ ተምፐራመንት ናትካ እዩ። ሕጂ እዚ ግን፣ እዚ ተምፐራመንት ናትካ ወይ ኣከባቢኻ ዝቐረጸልካ ከመይ ጌርካ ትብድሆ ማለት እዩ፣ ከመይ ጌርካ ትምልሶ። ገሊኡ ንነዊሕ ግዜ ዝወስድ ዓቕልን ገሊኡ ድማ ሕጽር ዝበለ ዓቕልን ዝህልወካ ብተምፐራመንትኻ እንድሒልና ከመይ ገይረ ደኣ ኣመሓይሾ ኢሉና ዓንተወይ። ከመይ ጌርካ ተመሓይሾ? ወለዶኻ ክትቅይር ኣይትኽእልን ኢኻ። ተሰሪሕኻ ኢኻ። ግን ነቲ ወለዶኻ፣ ነቲ እተሰራሕካሉ ቀጢን ጠባይካ ክትቅይሮ ስለ ዘይትኽእል፣ ኣብ ልዕሊ እቲ ቀጢን ጠባይካ ኣልኮላዊ መስተን ካፌይንን ኣይትውሰድ ብብዝሒ። መሊሹ ካየቕጥነካ ማለት እዩ። ካየነድረካ፣ ኣብ ዘይኮነ ጠባይካ ካይትኣቱ። ግቡእ ድቃስ ክትድቅስ ፈትን። ግቡእ ከም ናይ ሰብ። ናይ ካውንስሊን ሓገዝ ከተናዲ ፈትን። ጸጽቡቑ ከዓ ሕሰብ፣ ኦፕቲሚስቲክ ኩን። ትኽእሎ ጥራይ ፈትን፣ ዘይትኽእሎ ኣይትፈትን። ካብ ዓቕምኻ ንላዕሊ እንድሕር ኮይኑ ተተረፈካ ይሕሸካ። ምኽንያቱ ካልእ ነገር ከምጽኣልካ እዩ። ስለዚ እዚ ሓደ ካብቲ ሓጺር ፊውዝ ወይ ነዊሕ ፊውዝ ዘለዎም ሰባት ዝቆጻጸሩሉ እዮም። ካልእ እንተ ደኣ ቀልጢፍካ ቆለጭ ትብል ኮይንካ፣ ካብቲ ንዕኡ ዝፈጥር ኩነታት እልይ በል። ንግዚኡ እልይ ኢልካ ተመለስ። ኣብዚኣ ትዝከረኒ ሓደ ነይሩ፣ ሕጂ እኳ ኣብዚ ሰምዓኒ ህሉ። ኣብ ፖለቲካዊ ተዋስኦታት ዝዋሳእ እዩ። ሕጂ ኩሉ ሻብ ይዋሳእ፣ ግን ነብሰይ ክቋጻጸር ኣይኽእልን እየ ኣብቲ ኣኼባ። ስለ ዘይቋጻጸር ንዘውፅኦ ከዓ መሊሹ ጎድኣኒ። እንታይ ክገብር ኣለኒ ይብል ኣብ ካውንስሊንግ። ዋ፣ ዘይትገድፎ እቲ ኣኼባ እንታይ ክበልዕ? ያታ ሕጂ is in a conflict of two፣ ክልተ ኔጋቲቭ ነገራት ኣሎ። እንተደይ ሰሪሑ ኣይበልዕን እዩ፣ እንተሰሪሑ ከዓ ክሓርቕ እዩ። ሓቂ ዶ? ሕጂ እታ ትመፅእ ምኽሪ እንታይ እያ? ካብታ ኩነት ንግዚኡ ውፅእ ኢልካ ክትምለስ ክትክእል ኣለካ። እምበኣር ካብ ውሽጢ ሕተት፣ ሕተት፣ ሕተት ዝብለካ እንድሕር ኣለካ ስምዒት፣ ኣብቲ ዓይኒ ምድሪ ገጽካ ኺድ። ስጋዕቲ ትርእስቲ እንዳተዘርበ ከሎ ገጽካ ትሕጸብ፣ ኢድካ ትሕጸብ፣ ቁሩብ ንፋስ ትኸፍት፣ ስጋዕ ትምለስ። እታ ኩነት ተወዲኣ ኣላ። ዝሒላ ትጸንሕ። ዝሕል ትምለስ። ስለዚ ሓደ ሓደ ግዜ ቆለጭ ትብል ትኾንኪ ከምኣ ጽብቕቲ እያ። እሊ ትብል እያ። ደሓን ብዙሕ ቆለጭ ኣይብልን እየ። ንሓንጎልካ ካልእ ከዓ ናብ ሓንጎልካ ናብ ካልእ ከም ዘድህብ ግበሮ። ዲስትራክት ዮር ሓንጎል። ንኣብነት ሓደ ግዜ ኣሎ ከማን እቲ ሰብ ኣብ ግዜ ደርጊ እዩ እዚ ውይይት ትብሎ ናይ ፖለቲካ ንቕሓት ብግዲ ክትእከብ ኣለካ ስራሕ ትሰርሕ ተኾንካ። ሕጂ ብታ ኦፊሰይ ሰተት እንዳለ መፅእ ሓደ መሳርሕተይ ዝነበረ፣ ኣንታ ኣነሲ፣ ኣነ እዚ እምነተይ ምስዚ ፖለቲካ ኣይከይድን እዩ። እዚኦም ከዓ እክቡን ኣለዉ፣ ዋላ ቆለጭ እንዳበለኒ ውሽጢ እዩ። ካይተርፍ ድማ ስራሕ ከውፅኡን እዮም፣ ደቀይ ክጠሙ እዮም፣ እንታይ ክገብር እያ ትመፅእ ሕጂ። ሓቂ ዶ? እምበኣር እታ ትመፅእ ምኽሪ እንታይ እያ? ንሓንጎልካ ኣብ ካልእ ግበሮ። ሕጂ ዝምከር ሰብ እዚ ናብ ቅድሚት ኮፍ ትብል፣ ነቲ ዝዛረብ ዘሎ ትጥምቶ ዓይኑ፣ ናብቲ ነብሱ ግን ትፈትዋ ሰበይትኻ ትዛረብ። እሱ ዝዛረብ፣ ንስኻ ንሱ ጥራይ ፍሽኽ ትብል። ዝድለ ዘሎ ኣካላዊ ምህላውካ እዩ። ምህላውካ እዩ እምበር ሓንጎልካ ዝቆፃፀሮ ሰብ የለን። ስለዚ ብዙሕ ኣይትፀግም እዩ። ኣካላዊ ምንባርካ ግን ክትፍርም ኣለካ። ትፍርም ውዒልካ ኢኻ ኣብኣ። ክንዲ ምንታይ እቲኻ ንዓኻ እያ ትምልከት። ስለዚ ብከምዚ ዓይነት ዲስትራክት ክትገብሮ ትኽእል ኢኻ። ብዙሕ ኣይትፅቀጥ። ነቲ ሓንጎልካስ ኣብ ካልእ እትዎ ዝብል ኩነታት ኣሎ። ካብቲ ዘሕርቕ ቦታታትን ብፆትን ርሓቕ። እቲ ትኸዶ ቦታ፣ ሕጂ ኣብዚ ከተማ ትርኢ ዝእከቡ ሰባት ኣለዉ። እንዳ ሻሂ ገለ መለ ዝፃወቱ፣ ፀወታ እዩ መቸስ ማሕበራዊ ናብራ እዩ። እቲ ቦታታት ዘሕርቐካ እንተኾይኑ ሰዓት ኣኺላሃና ኣላ ዶክተር ረዘነ። ኦኬ። ኣጠቓልል ኣቢልካ ብሒደት ቃላት እንታይ እንታይ ተገበርካ ሕሸኪ? እንታይ መልእኽቲ ክትህብ ትደሊ? ዝተረፈና። ብዙሕ ነጥባታት እዩ። That's why I said ገፊሕ እዩ እቲ ኩነታት። እዎ፣ ገፊሕ እዩ እቲ ርእስቲ። ግን ብዙሕ ግዜ ዝትኽትኸካ ነገር ተለካ ሱቕ በል። ሱቕ ዓቕሊ እዩ። ዓቕሊ ድማ ዋጋ በቕሊ እዩ። ከም ሱቕ ጥዑም የለን። እዚ ሱቕ እንታይ እዩ ድበካ? ዕድል ይህበካ። ነቲ ትህቦ ግብረ መልሲ ሓሲብካ መልሲ ክትህብ ንኽትሓስብ ማለት እዩ። እያ። እ? ካልእ ስርዓተ ትንፋስካ ተቆፃፀር። እ? እሞ ይኣኽለና መስለኒ። ኣኽለክወ። ኣኺሉ ናይ ዜና ሰዓት ቀርበና ኣሎ። ክቡራት ተዓዘብቲ፣ ፕሮፌሰር ረዘነ ሃብተ ማርያም ሳይኮሎጂስት ብዛዕባ ሕርቃን፣ ኣብ ስቱድዮ ምሳና ኣምስዩ ብስምኩም ነመስግኖ። የቐንየልና ፕሮፌሰረ። ካልእ ግዜ ብኻልእ ኣርእስቲ ምርኻብና ኣይተርፍን እዩ። እዚ ወደሓንኩም፣ ደሓን ሕደሩ።